ሓባይብና ተመሊስና ኣለና ምስ ሓቢቢ። ከም ትሪእዎ ዘለኹም ዝገብረና ኣሎ ብፍልጠት፣ ብትዝታ፣ ብትምህርቲ፣ ብብቕዓት፣ ብኩሉ ነገር ማለት እዩ። ኣዝየ እየ ዘድንቐካ። ኮፍ ኢለ ኣነ ንባዕለይሲ ኣብ ኣዝዩ ጥዑም ናይ ኣእምሮ ዕረፍቲ ረኺበ፣ ከም ስራሕ ኣይኮንኩን ዝቆፅሮ ዘለኹ። መብዛሕትኡ ግዜ ከምኡ እንተኾነ እኮ ሎሚ ግን እቲ ጥርዚ በፂሑ ማለት እዩ። ሓቢቢ፣ ናብ ምንታይ ክንኣቱ ኢልና ተንኪፍናዮ እቲ ዓንተወይ ብዕምቆት ዘይኮነስ ብሓፈሻዊ ስእሊ። ሓንቲ ሓፃር ክሓተካ፣ እስኹም ዝተፈጥርኩምሉ ናይ ጋዜጠኝነት ዓውዲ ኣዝዩ ከምቲ ዓንተወይ ዘዕለልናዮ መዓት ትምህርቲ፣ መዓት ፍልጠት፣ ምስኡ ትወፅእ ድያ ኣይትወፅእን፣ እታ ፅሕፍቲ፣ ዘይምትእምማን፣ ምፍራሕ፣ ብቕዓትካ ክንደይ መንገዲ ኢኹም ተሰቒልኩም። ሎሚ ከዓኒ ዋላ ዝኾነ ሰብ ጣዕ ኢሉ ጋዜጠኛ። እዚ ግዜ እዚ፣ እዚ ዘሎ ምዕባለ ቴክኖሎጂ ኣብቲ ናትኩም ግዜ ነይሩ ተትኾን እንታይ ምተጠቀምኩሉ ነይርኩም ሓቢብ፣ ብውልቂ ማለት እዩ? ብጣዕሚ ዘሰንብድ እዩ። ኣነ ናይ ብሓቂ እንታይ ዝብል ሓደ ጥቕሲ ቅድሚ ሕጂ ኣንቢበ ፈልጥ፣ ኩሉ ሻብ እቲ ሙሉእ ሙሉእ ነብሲ ተኣማንነት ዘለዎ ሰብ እቲ ውሑድ ፍልጠት ዘለዎ እዩ ናይ ብሓቂ። ሕጂ ኣነ ብጣዕሚ ዝቐንኣሎም ክሳብ ክንደየናይ ብነፍሶም ከም ዝተኣማመኑ ገርመኒ እዩ። ንምንታይ ወላ ሓደ ዜና ክተምፅእ ከለካ ምንጩ ጠቒስካ ሲ እንታይ ኢኻ ትብል፣ ተባሂሉ ወይ ከምዚ ተባሂሉ ወይ ከምዚ ኢሉ ኢልካ ኢኻ፣ 100 ካብ 100 ተገይሩ ኢልካ ክትዛረብ ኣይትኽእልን ኢኻ፣ ባዕልኻ ተደይገበርካዮ ማለት እዩ። ኣብዚ ናይ ሎሚ ዜና ንሪኦ ዘለና ኣብዞም ናይ ሜድያታት ዝገበሩ ሰባት ወይ ዩቱብ ዝጥቀሙ ወይ ዝኾነ መስኩታት ዝገብሩ ልክዕ ከምቲ እታ ዜናስ ከም እንታሽሙ ይኮነን ዘምፅዋ፣ ወላ ሓንቲ ታሽሙ ዘይብላ ከምዛ ባዕሉ ዝሰርሓ እዩ ኖ ተገይሩ ተወዲኡ። እንታይ እቲ ምንጪ? ወላ ሓንቲ ምንጪ የለን። ከመይ ወላ ሓንቲ ጥራይ ርእሲ ተኣማንነት ኣለዎ። እንታይ ይብለካ ሽዑ? ኣነ እየ ምንጪ ይብለካ፣ ኣነ ደዊለ ዘምፀኹ ሓበሬታ ይብለካ። ኣብ መንጎኡን ኣብ መንጎ ትደወለሉን ሰብን ሰብ ኣይነበረን ኖ ክኣምኖ ኣይክልን እየ ሕጂ እዚ። ስለዚ እንታይ ዘርእየካ፣ እቲ ጆርናሊዝም ብጣዕሚ እቲ ዝሓሰረ ስራሕ ኮይኑ ሕጂ ብሰንኪ ሶሻል ሚድያ ማለት እዩ። ዩቱብ ቻናል ጌርካ ወላ ላይቭ ጌርካ ኣብ ታሽሙ ወፂኻ ዝኸውንን ዘይከውንን ይዛረቡ ይውዕሉ። ሰብ የምፅኡ፣ ጋሻ የምፅኡ፣ ጆርናሊስት ይናብሉ። ክትሪኦ ከለካ ድማ ወላ ርእቶካ ክትብል ከማን ዘይፈቅዱልካ። ማዕረ ኣነ ሓደ ዝረኣኽዎ ነይሩ፣ ስም ከይጠቐስኩ ማለት እዩ። ጋሻ ኣምፂኡ፣ እንታይ ጋሻ 5 ደቂቕ ይህባ፣ ሽዑ ሚት ገብራ፣ ይፀርፋ፣ የዋርዳ፣ ሽዑ ይኸፍታ፣ መሊሱ ክልተ ቃላት ምስ በለት ሚት ገይሩ ድማ ይፀርፋ፣ የዋርዳ። ከመይ ዓይነት እዩ እዚ? እዚስ ከመይ ገይሩ ጆርናሊስት እየ ኢሉ ድማ ይዛረብ ትሰምዖ? ሕጂ መጀመርያ ነገር ኣብቲ መንጎ ኣክቲቪስትን ጆርናሊስትን ዘሎ ፍልልያት ክርእዩ ኣይከኣሉን ሰባት እዚኣቶም። ካልእ ነገር ወላ ሓንቲ ኣፍልጦ ብዛዕባ ጆርናሊዝም ዘይብሎም፣ ወላ ሓንቲ ትሕዝቶ ዘይብሎም፣ ቅድሚ ሕጂ ኣብዚ ዓለም እዚ ኣይሰርሑን፣ ኣይተማሃሩን፣ ኣየበሉን። ኣብኡ ኣጋጣሚ ግን እዚ ኣክሰስ እዚ ናይ ናብ ሰብ ወፂኻ ምዝራብ ምስ ተረኽበ ንዑ ተጠቂሞም ጥራይ እዮም ዝኸዱ ዘለዉ። ኣብ ካልእ ዓድታት ክትሪኦ ከለካ ከምኡ ክትረክብ ኣይትኽእልን ኢኻ። ማዕረ ክንድዚ እምነት ኣብ ነፍሱ ሃልይዎ ሓደ ሰብ ወላ ሓንቲ ብፍልጠት ብዘየገድስ፣ ትምህርቲ ብዘየገድስ፣ እንታይ ብዘየገድስ ወፂኡ ዝዛረብ ዘሎ ኣይመስለንን። ከምዚ ናትና ዝመስል ዘሎ ኣይመስለንን። ናይ ብሓቂ ዘሕዝን እዩ። ያ፣ ፅቡቕ ገሊፅካለይ። ከምቲ ዓንተወይ እቲ ናትካ ትምህርቲ ኣብ ፖለቲካል ሳይንስ ግን ኣብ ሆርን ኣፍሪካ ዝበልካዮ፣ እዚ ናይ ጋዜጠኝነት ዓውዲ ከዓኒ ኣብዚ ደገ ሶሻል ሜድያ ኣብተን ሆርን ኣፍሪካ ዝበሃል እዩ እምበር ኣብ ካልእ ዓለም ኣይትርእን ኢኻ፣ ኣብ ካልኦት ህዝብታት ኣይትርእን ኢኻ። ክብሪ ከማን ኣለዎም ነቲ ተማሂሩ በቂዑ ፈሊጡ ዝመፀ ማለት እዩ። ኣብኡ እቲ ፀገም። ሕጂ ብዚ ግዜ እዚ ኣብ ዝኾነ ኣብዚ ቀዳማይ ዓለም በሎ ዋላ ኣብ ኤርትራ በሎ ብቕዓት ተለካ ኢኻ ስራሕ ትኣቱ፣ ወይ ከዓ ኣብቂዖም እዮም ስራሕ ዘጀምሩኻ። ካሸረ ክትከውን ማለት ትዝክሮ ኢኻ ኖ? ከምኡ እዩ። ሕጂ ብሓፈሽኡ ግን ኣብዛ ናትካ ዓውዲ እዛ ናይ ጋዜጠኝነት ትበሃል፣ ዩቲዩብ ቻነል ይኽፈት ዋላ ብዓዲ ጋዜጠኛ ይኸውን፣ ሓንቲ ቅርፃ ትመፅእ፣ ዙርያ ትኽደን፣ ሽዕኡ ወረቐት ገለ። ከመይ ኢኻ ትግምግሞ? ኣነ ማለት ናተይ ሞያ ስለ ዘይኮነ ግን ከም ንዓኹም ስለ ዝፈልጥ ከዓ ይሓዝን ኣነ ማለት እዩ። ከመይ ኢኻ ትሪኦ እዚ? ከመይ ኢኻ ትግምግሞ? ዋላ እቲ ሸዋት ማለት እየ። ወላ ናይ ኢትዮጵያ ከምኡ እዩ። ካብኡ ናብኡ ሓይሽ ክኸውን ቅርፅታት ዘለዎ ናይ ሱዳን ገለ ቅርፅታት ሶማል ግን እቲ ዝበዝሐ ዝሰይም እዩ። ሓቢቢ ከመይ ኢኻ እዚታት ተሓዝነሉ? ሕጂ ኣነ እንታይ ይብል መስለካ? ክልተ ነገር እዩ። ቀዳም እቲ ጆርናሊዝም ፕሬስ ዝበሃል እቲ ትራዲሽናል ፕሬስ ዝበሃል ኣሎ ኣብ ቦትኡ ከም ቻናላት ኮይኑ ከም ዊን ጋዜጣ ፕሪንት ዝኾነ ጋዜጣታት ኣለዋ። ኣብ ርእሲኡ እዚ ናይ ሶሻል ሚድያ መፂኡ ዘሎ ሕጂ ጆርናሊስትን ዩቱበርን ፈላሊና ክንርኢ ክንክእል ኣለና። ኣለዉ እዞም ቭሎግስ ዝገብሩ ዩቱብ ዝሰርሑ ኣለዉ፣ ዩቱበርስ ዝበሃሉ ወይም ብሎገርስ ዝበሃሉ። እዞም ሰባት እዚኣቶም ናቶም ስራሕ ኣብቲ እሶም ዝርድእዎ እሶም ዝገብርዎ ናይ ትራቭሊንግ ድዩ ናይ ምንታይ ናይ ዝኾነ ስራሕ ክገብሩ ይኽእሉ። ሰብ ክትክልክሎ ኣይትኽእልን ኢኻ ክሳብ ሰዓቢ ዘለዎ። ግን ንሕና ጆርናሊስት ኢና ክብሉ ከለዉ እቲ ፀገም ዝመፅእ ናይ ብሓቂ። መብዛሕቶም ከምኡ እዮም። ሕጂ ኣነ እዞም ቪድዮ ገይሮም ኣብ ኣዳልዮም ኤዲቲንግ ገይሮም ገለ ዘውርዱ ብጣዕሚ እየ ዝፈትዎም ዩቱበር። ናይ ብሓቂ ካብኦም ዝመሃሩ እውን ኣለዉ፣ ብዙሓት ኣለዉ። ብዙሓት ድማ ዝድውሉለይ ምሳይ ኮኔክት ዝገብሩ ኣለዉ። እንታይ መስለካ ገለ ኢሎም ርእይቶ ንለዋወጠሉ ግዜያት እውን ኣሎ። ሕጂ እዚ ሓደ ሓድሽ ኣገባብ ናይ ሜድያ እዩ፣ ግን ጆርናሊዝም እዩ ክንብሎ ኣይንኽእልን ኢና። ዩቱበር እዚኦም ሰባት እዚኣቶም ማለት እዩ። ስለዚ በታ ሶም ዝርድዋ በታ ዝፈኮሰት መንገዲ ርእይቶኦም ናይ ምሃብ መሰል ኣለዎ። ኦኬ፣ ግን እዚኦም ከምዚ ዝሰርሑ ጆርናሊስት ኢና እንድሕር ዝብሉ ኮይኑ ላይፍ ወፂኦም ንሰብ እንዳፀረፍካ ኣነ ጆርናሊስት እየ እንድሕር ትብል ኮንካ፣ ሰብ ብጋሻ ኣምፂኻ ተዋርድን ሚት ጌርካ ትፀርፍን ከመይ ጌርካ ኢኻ ንስኻ ጆርናሊስት ክትኸውን? ጆርናሊስት ይኮንካ። ኣነ ብጣዕሚ እየ ዝሓዝን ንዕኦም ማለት እዩ። ልዕሊኦም ድማ ንመን ሓዝን? ነቶም ዝከታተልዎ። እንጂ እንታይ ይብሉኻ? እቲ መለክዒ ድማ እቲ ዝኸፍአ መለክዒ እዩ ኮይኑ ዘሎ። ኣነ እኮ 4000 እዮም ዝከታተሉ ይብሉኻ፣ ኣነ እኮ 5000 እዮም ዝከታተሉ፣ ኣነ እኮ ክንዲዚ ቪው ኣለኒ፣ ኦኬ፣ ክንዲዚ ቪው ገይረ፣ ኣነ እኮ ሪከርድ ዝሰበርኩ ሰብ እየ፣ ብክንዲዚ ሽሕ ክንዲዚ ሚልዮን ተራእየ ይብሉኻ። እዚ ሕጂ መዐቀኒ ድዩ? መዐቀኒ ይኮነን። ንምንታይ ቪው መዐቀኒ ክኸውን ኣይክእልን እዩ። ኣብዚ ዓለም እዚ ናይ ቪው እንድሕር ደኣ ኣቲና እቲ ዝለዓለ ዝረኣይ ፖርን እዩ። ሕጂ እዚ እቲ ዝሓሸ እታሽሙ ማለት ኣይኮነን፣ ግን ኣብ ፊልምታት ንኣብነት እቲ ዝሓሰረ ግን ክኸውን ይኽእል። እቲ ሕሱር ድማ ሽየጥ እዩ። ኩሉ ሻብ ዝሓሰረ ነገር እዩ ሰብ ዝዕድጎ። ክልተ ታሽሙ እንድሕር ኣውሪድካ ናብ ሹቅ ፅብቕቲ እዚኣ ኣምፂኻለይ፣ እዚኣ በይና ካባኻ ከብላ እየ። ኣብታን ሓሳበይ ፅቡቕ ኣይሃብኩኻን ማለት እዩ። እቶም ናይ ዩቲዩብ ዝሰርሑ ሰባት ወላ ሓንቲ ክሪኦም ዝደለየ ክሪኦም ይኽእል እዩ። ሰሙን ክሰርሑ ስራሕ እውን ኣይኮነን። መፅእ ዛረብ ክሽንኡ የርእየካ ገለ ከምኡታት እዩ ናቱ ርእይቶ። ብቪድዮስ ርእይቶ ማለት እዩ። ብቪድዮስ ርእይቶ ትህብ ፀገም የብሉን። ኣነ ዝብል ዘለኹ ቻነላት ጌርካ ጋሻ ኣምፂኻ እንተዕድም ወላ ብዓድና ኣብ ዓድና ዝመፁ ኣለዉ። ንኣብነት ሕጂስ ኣሎ ማለት እየ። ፅብቕቲ ጓል ስለ ዝኾነት ሲ ጋዜጠኛ ክትከውን ኣለዋ ማለት ድዩ? ምስ ጋዜጠኛ እየ ዘተሓዞ ዘለኹ። ህቡብ ስለ ዝኾነ ወይ ኣክተር ስለ ዝኾነ ኣክትረስ ስለ ዝኾነት ጋዜጠኛ ክትከውን ኣለዋ ድዩ? ገጣማይ ስለ ዝኾነ ግጥሚ ስለ ዝፅሕፍ ጋዜጠኛ ክኸውን ኣለዎ ድዩ? ኣብዚ ደገ መፂና ከዓኒ ካሚቻን ባድላን ጌርካ መፂኻ ዓበይቲ ቻነላት ነቲ ህዝቢ ኢና ንሕና ንዛረብ፣ ናቶም ውልቆም ኣይኮነ። እዚ ዝካየድ ዘሎ ብጋዜጠኛ ዓውዲ እሞ ኣብተን ዝዓበየ ዓለም እተድንቐን እሞ ትድነቕ ስለ ዝኾንካ እየ እዚ ቪው ክሪኤ። እቲ ናይ ረኣይቲ ግን በይኑ ክንዛረበሉ ኢና። ኣብዚ ዓለም እዚ ከም ምንታይ እዩ ትግምግሞ ማለት እዩ ሓቢቢ? ያ እሱ ክፋል ናይቲ ቪው ምድላይ እዩ መስለኒ ኣነ። ንምንታይ ቢዝነስ እዩ ኮይኑ፣ ናብ ቢዝነስ እዩ ተቐይሩ፣ እቲ ቪው ናብ ገንዘብ እዩ ዝቕየር። ሶ ኣክተር የምፅኡ፣ ሞዴል የምፅኡ፣ ፅቡቓት ኣዋልድ የምፅኡ፣ ኩሉ ነቲ ሰማዕን ረኣይን ክስሕብ ዝኽእል ነገራት ኣኪብካ ጆርናሊስት እየ ክትብል ትፍትን ትኸውን። እቲ ታሽሙ ግን እቲ ዕላማ ግን I think ናይ ጆርናሊዝም ስራሕ ምስራሕ ኣይኮነን፣ ገንዘብ ምእካብ ይመስለና ኣነ። ወይ ድማ ካብኡ ናብኡ ድማ ናይ ፖለቲካ ወይ ናይ ወገን ወይ ናይ ገለ ዕላማታት ምምላእ እዩ። ከምኡ ተደይኮነ ግን እሶም ይፈልጡ ልዕሊ ዝኾነ ሰብ ጆርናሊስትስ ከም ዘይኮኑ፣ እዚ ናቶም ፊልድ ከም ዘይኮነ፣ ናቶም ስፔሻሊቲ ከም ዘይኮነ፣ ብዛዕባኡ ኣፍልጦ ከም ዘይብሎም ይፈልጡ እዮም። ንሶም እውን ግን ዋንስ እሶም ፌመስ ስለ ዝኾኑ ወይ ተፈለጥቲ ስለ ዝኾኑ ወይ ተረኣይቲ ስለ ዝኾኑ ንዕኦም እቲ ናቶም ዝና ተጠቂምካ ሓደ ሾው ምስራሕ እዩ። ከምኡ መስለኒ ኣነ። እዞም ብፍላይ ሞደል እናምፅኡ ወይ ኣክተራት እናምፅኡ ፕሮግራም ዝገብሩ። ያ፣ ፅቡቅ ተመሊስካለይ። ኣብኡ ብዙሕ ርእይቶ ብዙሕ ሰብ ኣለዎ። ኣብዚ ዝኾነ ሰብ ረኽበካ ይዛረበካ እዩ ማለት እየ። እዚ ስራሕ ሓንቲ ጓል ካብ ስዊዝ ንሓደ ዓርከይ ደው ኢላ ሲ ስራሕ ይጅምር ኣለኹ ኢላቶ። ስራሓ ከዓ ፈልጦ እዩ፣ ፅቡቅ ስራሕ እዩ ከዓ ዘሎ ኣብቲ ስዊዝ። ፕሮፌሽናል ስራሕ ኣሎ። ትሰርሒ እንዲኺ ደኣ ካልእ ወሲኽኪ ዲኺ? ኖ ኖ፣ ጋዜጠኛ። ሽዑ ሰንቢዱ ንዕኡ ዕሊላ ክትዕግቦ እውን ኣይከኣለትን። ባላይ ተረዲኻና። ሕጂ ከምዚ ብወረቐት ተፃሒፍካ ኣምፂኻ ምዕላል እዩ ዝመስል ዘሎ ኣብዚ ግዜ እዚ። ቀደም ኣብ ዓድና ከለና ኣብቲ ዓውዲ ጋዜጠኛታት ንብሎም ከማን ነናቶም ሕብሪ ኣለዎ። ኣብ ስነ ጥበብ ዝነጥፉ በይኖም እዮም፣ ኣብ ስፖርት ዝነጥፉ በይኖም እዮም። እቲ ናይ ስፖርት መፂኡ ስነ ጥበብ ኣይፅሕፍን ወይ ጋዜጠኛ ኣይከውኒ ወይ ወኪል ኣይከውኒ ማለት እዩ። ሕጂ እቲ ኦዲየንስ ሲ በዛ ኣፍልጦ ክርእዮ ናይ ኩስቶ ይብለካ። ሕጂ ናይ ኩስቶ እኮ ብዙሕ እዮም ዝርእይዋ። ሰዋት እንታይ እዮም ርእዮማ ማለት እዩ። ናብኡ ክንኣቱ እዚኣ ፅብቕቲ ስለ ዘምፃኻለይ ባዕልኻ፣ ብዙሕ ረኣያይ ስለ ዘለዎ ሲ ንምንታይ ይርኢ ኣለውን እኮ ሓደ ሓደ ግዜ ኣብ ግምት ተእትዎ ኣለካ። ክኣቱ ይግባእ ያ። ማለት ሲ ዕሽነቱ ድዩ ዝሪኦ ዘሎ? ካብ ዓሻ ክረክቦ ዝደለየ ኢንፎርሜሽን ድዩ ክረክብ ደልዩ? መዓት እንታይ ኣረኣእያ ኣለካ ቪው ምርኣይ ቪወርስ? ንዓይ ብዙሓት ከምኡ ብሉኒ እዮም። ውሒዱ ዝናትኩም ዝሪኦ ሰብ ገለ መልታት ገለ ንምንታይ ጓል ደይተምፁ ዝብሉ ርእይቶ ኣለዉ። ንምንታይ ከምኡ ዝብሉ ኣለዉ። ሕጂ ኣነ ዝሪኦ ወይ ቲጀ ዝሪኦ ዓለም ከዓ ካሊእ እዩ። እስኻ ትሪኦ ዓለም ነዚ ናይ ቪወርስ ከመይ ኢኻ ትሪኦ? እንታይ ብል መሲልካ፣ ቅድሚ ሕጂ ብሓደ ኣጋጣሚ እውን ከምኡ ኢለ ነይረ። ልክዕ ከም እንታይ እዩ ዝወስዶ እዚ ጉዳይ እዚ ናይ ቪው ብፍላይ ልክዕ ከምዚ ሄልሲ ፉድ ኣለካ ምሽ፣ ጃንክ ፉድ ድማ ኣሎ። ሕጂ እቲ ክንደይ ካብ ሚእቲ እዮም እቶም ሄልሲ ዝበልዑ ብዓለም? ብጣዕሚ ውሑዳት እዮም። ከምዚ ከማ ሓደስ ገለ ዝበልዑስ? ያ፣ እቲ ሄልሲ ማለት እወ እቲ ጥዕናዊ ጥዕና ዘለዎ መግቢ ዝበልዑ ማለት እዩ። እቲ ጃንክ ድማ እቲ ፋስት ፉድ ገለ መለ ዝበልዑ እዮም ማለት እዩ። ሕጂ እቲ ዝበዝሐ ህዝቢ እቲ ጃንክ ዝበልዕ እዩ፣ እቲ ፋስት ፉድ ዝበልዕ እዩ ዝበዝሐ። ዝሓሰረ እውን እሱ እዩ። እቲ ሄልት ድማ እቲ ዝኸበረ እሱ እዩ፣ ጥዕና ዘለዎ ግን እሱ እዩ። ሕጂ ኮምፔር ክትገብሮም ከለካ ክልቲኦም ሜይቢ እዚ እቶም እቲ ፋስት ዝበልዑ ዘለዉ 90 ሚእታዊ ክበፅሑ ይኽእሉ። እቶም ኣብ ዓለም ሄልሲ ጥራይ ዝበልዑ ድማ 10 ካብ ሚእቲ ኣይመልኡን እዩ። ተረዲእካ? ሕጂ እንታይ እዩ ዘርእየካ? ጥዕና ዘለዎ ግን ኣየና እዩ? እቲ ቫልዩም ዘለዎ ኣየና እዩ? ካብ ክልቲኡ እቲ ጥቕሚ ዘለዎ ኣየና እዩ? እዚ እዩ ጥቕሚ ዘለዎ፣ እቲ ውሑድ ህዝቢ ዘለዎ፣ እቲ ውሑድ ፎሎወርስ ዘለዎ እዩ። ሕጂ ከምኡ እዩ፣ ጥዕና ዘለዎ ኣይኮነን። እዚ በዚሕ ቪው ተበዚሑስ ናይ ጥዕና ነገር ኣይኮነን ንማለት ኢለ እየ ማለት እዩ። ስለዚ ከምኡ እዩ ኩሉ ሻብ፣ ሶሪ፣ እዚ ምስላ ንምጥቃም ግን ከምኡ ዝብል ምስላ ናይ ፈረንሳ ኣሎ። ሃመማ ዝበዝሖ ቦታ ሲ ርስሓት ጥራይ እዩ። ያ፣ ሕጂ ብዙሕ ሰብ መፂዎ ማለት ፀርዩ ማለት ኣይኮነን፣ ወይ ጥዕዩ ማለት ኣይኮነን፣ ወይ ጥዕናዊ ነገር ኮይኑ ማለት ኣይኮነን። ኣነ ብኣንፃሩ እየ ዝሪኦ። ቪው ክበዝሕ ከሎ ፖፕለር እዩ ማለት እዩ። ቁሩብ ሕስር ዝበለ ነገር እዩ ዘቕርብ ዘሎ ኮይኑ ይስምዓኒ። ከምኡ ድማ ብዙሓት ከምኡ ዝብሉ ተንተንቲ ናይ ሜድያ ኣለዉ። ምናልባሽ መፃሕፍቲ ከማን ሜንሽን ክንገብር ምኽኣልና ኣብዚ ጉዳይ እዚ ብዙሓት። እዚ ናይ ሶሻል ሜድያ ዝፀሓፈ ሓደ ወዲ ካናዳ ኣሎ፣ ፈላስፋ። እታ ታይትል ኣይዘከርክዋን ኣለኹ። ምናልባሽ ንሰዳ፣ ኣብቲ ኤዲቲንግ ክትገብሩ ከለኹም ዋላ ተቐምጥዋ። ብጣዕሚ ኣነ ካብታ ዝመሰጠት ንሳ እያ። እንታይ ሕጂ ከምኡ እዩ ዝብል ኣናላይዝ ዝገብር ንምንታይ እዩ ህዝቢ ብመብዛሕትኡ ዝኸዶ ቦታ ብጣዕሚ እቲ ዝሓሰረ ስራሕ ዝሰርሕ ቦታ ኮይኑ ትረኽቦ። ፖፕለር እዩ ከምዚ ብዝሒ ማለት። ጥቕሚ ማለት ኣይኮነን፣ ቫልዩ ማለት ኣይኮነን። ናይ ብሓቂ እዚ ነብሱ ዝኸኣለ ካልእ መዓልቲ ክንዕድመካ ኢና ምስ ካልኦት ሰባት ማለት እዩ። ንባዕሉ እቲ ዓውዲ ናይ ሆሊውድ ዝበሃል እንድሕር ርኢኻዮ እቶም ብቑዓት ድዮም ዝመፁ ወይስ እቶም ዘይብቑዓት ኣብኡ ኣቲኻ ትሪኦ ነገር ኣሎ። መርፍእ እንዳወጋእኻ ኣጥባት መዓኮር ጌርካ ናይ ግጥሚ ኣመር ዘይብላ ብእዝና እንዳንበቡ የምፅዋ መዓት ክስታይ ኣሎ። ፍልጠት ንኣብነት ከም በዓል ኣልጀዚራ እንድሕር ኣምፂናዮ መዓት ሰዓብቲ ኣለወን። ብቕዓተን እዩ ግን ዝምዘን ማለት እዩ። ሓደ ወገን ከዓ ነቐምጦ ነገር ከዓ ኣሎ፣ ብዘይ ብቕዓት ከዓ ምጥራይ ሰባት ኣሎ። ኣብዚ ግዜ እዚ ኮይኑ ግን ካብቲ ዓንተወይ ዘዕለልካያ ፅብቕቲ ምስላ እታ ናይ ወረቐት ኣብ ማዕበል ዝበልካያ ከምኡ ስለ ዝበዝሐ እዩ። ብኡ መነፅር ከዓ እቶም ንዕኦም ሪኦም ርእይቶ ዝህቡ ከዓ የሕዝኑና እዩ። ማስ ናይ ኩስቶ እኮ ብዙሕ ሰብ ኣይሪኦን እዩ፣ እንታይ ይሰርሕ ኣሎ? ኖ፣ ዓቕሚ ኣለዎ ድዩ የብሉን እዩ ትሕቶ ክመፅእ ዘሎ ቀዳምነት። ዓቕሚ ስለ ዘለካ፣ ብቕዓት ስለ ዘለካ መፂኻ ኣብዚ ብቕዓትካ ዓቕምኻ ገለ ኩሉ ትዛረብ ኣላ። ኣብኡ እዩ ዝምዘን እቲ ሰብ ኣብቲ ብቕዓት ናቱ እንታይ የሕልፍ ኣሎ፣ እንታይ መልእኽቲ፣ ስርዓቱ፣ ስነ ስርዓቱ፣ ኩሉ ነገር ኣብ ግምት የእቲኻ እዩ። ሎሚ ግን ትስኢሉ ይሓዝን እዩ። ኣነ ከማን ካብቶም ንዕኡ ዘዳልዉ ወላ ሓደ ፀገም የብለይን። ኣነ ናብኦም ዝኸዱ እየ ዝሓዝን። እቶም ዕዱማት ኮይኖም ዝኸዱ ናበይ ይኸዱ ኣለዉ ሲ ዘይምፍላጥ እዩ። ከምዚ ማሲ ቤተክርስትያን ንበል ወይ መስጊድ ንበል እንታይ ይዕድመካ ኣሎ ክትገብር ትኸይድ፣ እንዳ ጠንቋላይ ክትከይድ ከታይ ክትገብር ትኸይድ ፈላሊኻ ዘይምርኣይ ኮይኑ እየ ዝርእዮ ኣነ። እቶም ኣጋይሽ ንኣብነት ንበል ሲ ኩስቶ ዝበሃል ሲ ኣብ ናይ ኩስቶ መፂኡ ኣለኻ እንታይ ክገብር ከይዱ እዩ ትሕቶ። ኣብኡ እዩ ሕጂ እቲ ዘሕዝነኒ እምበር እቲ ዝሰምዕ ከማን ኮፍ ኢሉ እቲ እንዳ ሻሂታት ገለ ክትዕለል ከለካ ዓቕሚ ዘይብሉ እንታይ ኮይኑ ገለ እዩ ይብሉኻ እዮም። ግን ይሰምዕዎ እዮም ካ። ሓንቲ ወይ ዘምፀኻያ ምስል ኣነ ብዙሕ ግዜ ኢንተርቴንመንት እዩ። ያ ኣብቲ ጃንኪ ፉድ ገለ ብጣዕሚ ዝገርም ናይ ፍልጠት ምንጪ ናትካስ ብፍላይ ኣብዚ ግዜ እዚስ ኣብ ምንታይ ዘተኮረ ኣዝዩ ኣገዳሲ እዩ ምንጪ ናትካ። ንኣብነት ጃንኪ ፉድ ዘምፅኦ ሳዕቤን ሕማማት ገለ ምስ ሓመመ ኩሉ ሰብ እዩ ዝፈልጦ ዘሎ። ይረአ እዩ ከዓ ዶክተር ከዓ ኣለዎ ካንሰር። እዚ ናይ ሞያ ናይ ጆርናሊስት ግን ኣብ ኣእምሮ ዝፈጥሮ ሕማም ንደሓር ዓመታት ክትፈትሖ ዘይትኽእል እዩ። ውልቃዊ ርእይቶ ናትካ ኣውፂእካ ናብቲ ናትካ ክንምለስ፣ ናብቲ ጥዕናዊ ዝኾነ ፍልጠት ዘለዎ፣ ትምህርቲ ዘለዎ፣ ብቕዓት ዘለዎ፣ ተመክሮ ዘለዎ ንሰብ ዝጠቅም ናብኡ ክንምለስ። ሕፅር ዝበለት ንእሽተይ ክሓተካ ዓንተ ወይ ተንኪፍካያ፣ ግን ከም ንስኻ ስለ ትገብሮ ኣቕሊልካ ኢኻ ትርእዮ። ሰለስተ መፃሕፍቲ ወይ ከዓ ብዙሓት ፀሓፍቲ ኣብ ዓለም ናይ ዓረብ ዓለም ዝነብሩ ሰዲዶም ሪቪው ግበረልና ብሉካ እዮም። መፅሓፍ ሪቪው ምግባር ማለት ቀሊል ኣይኮነን ሓቢቢ። ካብኣተን ሰለስተ ሓደ ሰብ ነጊሩኒ፣ እሳተን እስክዕለኒ ከመይ እዩ እቲ ሚዛን ኣብኡ ሞያኻ ኸ ከመይ እዩ ሓቢቢ? ያ ኣጋጣሚ እቲ ዝሰርሓሉ ዝነበርኩ ጆርናል ካብተን ብፍላይ ኣብ ኣልጀርያ ካብተን ብጣዕሚ ብካልቸር ብኣርት ዝውረይ ዝፍለጥ ዝውደስ ጆርናል እዩ ነይሩ። ኢንፋክት ናይ ኦፖዚሽን እንታሽሙ መርገፂ ዝሓዘ እዩ ነይሩ። ምስ መንግስቲ ዝተፀግዐ ኣይኮነን ነይሩ። ኣብ ሊፍት ዊንግ ዝነበረ እዩ። ስለዚ ሞር ኣብቲ ካልቸር ኣብቲ ኣርት ገለ ዝግደስ ነይሩ። ኣጋጣሚ ኮይኑ ድማ ኣነ ኣብ ዝተወሰነ ግዜ ኣብቲ ናይ ኣርት ሴክሽን ይሰርሕ ነይረ። ብከምኦም ምክንያት ምስ ብዙሓት ደረስቲ፣ ብዙሓት ፀሓፍቲ፣ ብዙሓት ኣርቲስትስ ፅቡቅ ሪሌሽን ክገብር ክኢለ ማለት እዩ። ሶ ሓድሽ መፅሓፍ ክወፅእ ከሎ ብጣዕሚ ካብቶም ዝጓይ ተጓየ ይወስድ እታ መፅሓፍ የንብባ። ሽዑ እንድሕር ፈትየያ፣ ብጣዕሚ እንድሕር ፈትየያ፣ ድሕር ታች ገይራትኒ ዲፕሊ ውሽጠይ ማለት እዩ፣ ይፅሕፍ ብዛዕባኣ ማለት እዩ። ሕጂ ኣብቲ ጋዜጣ ይወፅእ ወይ ናብ ካልእ መፅሄታት ይወፅእ ነይረ። I don't know፣ ተፈትዩ እቲ ስራሕ እዚ፣ ዝፈትዎ ብዙሓት ነይሮም። ሕጂ እቶም ፀሓፍቲ ናቶም መፅሓፍ ክወፅእ ከሎ ዝልእኩለይ ብዙሓት ነይሮም። ኣብዚ እውን ኣሎ ገለ መፅሓፍቲ ብድሕረይ፣ እዚ ውሱን መፅሓፍቲ ብዙሕ ኣለዉ ውሽጢ እውን ይፅሕፉለይ ይሰዱለይ። እታ መፅሓፍ ክትወፅእ ከላ ወላ ከይሰማዕኩ ካብ ቤት ማሕተም ምስ ወፀት ፈሪሞም ዝሰዱለይ ብዙሓት ነይሮም፣ ኣልጀርያውያን ብፍላይ ብዛዕባ ንምእንቲ ክፅሕፍ። ገለ ካብኣቶም ንኣብነት ሰሚር ቃሲሚ ዝበሃል ሓደ ብጣዕሚ ንፉዕ ደራሲ፣ ሓደ ሽዱሽተ ሸውዓተ ድርሰታት ዘለዎ፣ ንዝተፈላለየ ፕራይዝ ታሽሙ ብልጫታት ዝወሰደን ዝቐረበን እዩ። ዝፀሓፎ መፃሕፍቲ ናብ ብዙሕ ቋንቋታት ዝተተርጎመ ሰብ እዩ። ከምኡ ሓደ ዓቢ ብጣዕሚ ኣብ ውሱን ግዜ ንኖቨል ዊን ተቢሉ መንሽን ተገይሩሉ ዝነበረ ረሺድ ቡጀድራ በሃል ኣልጀርያዊ ብፍሬንች ዝፅሕፍ፣ ሕጂ ብክልቲኡ ይወፃሉ፣ ተተርጊሙ ድማ ብዓረብ ይወፃሉ ማለት እዩ። ከምኡ ብዙሓት ኣለዉ፣ ክዝክሮም ከማን ኣይክእልን እየ፣ ግን ኣለዉ ብዙሓት ይሰዱለይ ብዛዕባኦም ክፅሕፍ። ኣጋጣሚ ኮይኑ እውን ከምቲ ዝብለካ ዝነበርኩ ምስ ብዙሓት ድማ ኢንተርቪው ገይረ እየ። ዓበይቲ ደረስቲ፣ ዓበይቲ ገጠምቲ፣ ዳትስ ዋይ ድማ ዕድለኛ እየ ክብል ዝግደድ። ሓደ ካብኦም ማሕሙድ ደርዊሽ፣ ብጣዕሚ ውሩይን ብጣዕሚ ፍሉጥ ህቡብን ዝኾነ ፍልስጢናዊ ገጣማይ። እዚ ሰብ እዚ ብዛዕባኡ፣ ብዛዕባ ኣርት ናቱ ገዲፍና ጥራይ እንድሕር ደኣ ክንዛረብ ኮና ክሳብ ክንደይ ናይ ታሽሙ ከም ዝነበረ፣ እዚ ናይ እስራኤል ፕራይም ሚኒስተር ዝነበረ ኤሪየል ሻሮን ዝበሃል ናይ ኩናት ናይ እስራኤል ዝመርሕ ዝነበረ ጀነራል እዩ። ሽዑ ፕራይም ሚኒስተር ኮይኑ ነይሩ። ሓደ ግዜ ምስ ሓተትዎ፣ ካብ ፈለስጢናውያን ሲ ብዝኾነ ምኽንያት ካብ እስራኤላውያን ዝሕሽሉ ነገር እንታይ ኣሎ? ንስኻኸ ብዛዕባ ፈለስጢናውያን ትቐንኣሉ ነገር ኣለካ ዶ? ኢሎም ምስ ሓተትዎ፣ ያ ዝቐንኣሎም ሲ ማሕሙድ ደርዊሽ ዝበሃል ስነ ጥበበኛ ስለ ዘለዎም እዩ ኢሉ። ዲካሎ ንሕና ከምኡ ክንዲዚ ታሽሙ ዘለዎ ርዝነት ዘለዎ ፀሓፋይ የብልናን ኢሉ ኤሪኤል ሻሮን እዩ። ሕጂ ፀላኢኻ ክሳብ ክንዲዚ ክምስክረልካ እንድሕር ደኣ ክኢሉ ኣበየናይ ደረጃ ከም ዘለኻ ዘርኢ እዩ። ፅቡቅ ዕድል ኮይኑ ምስኡ ኢንተርቪው ገይረ ይፈልጥ ምስ ማሕሙድ ደርዊሽ። ሕልሚ እዩ ነይሩ ንዓይ፣ ንኽሪኦ ጥራይ ሕልሚ እዩ ነይሩ። ዕድለይ ፅቡቅ ኮይኑ ግን ረኺበዮ ምስኡ ኢንተርቪው ገይረ ማለት እዩ። ከምኡ እውን ኣዶኒስ ዝበሃል ኣብ ፈረንሳዊ ሶርያዊ ካብ ኦሪጅን ናቱ ካብ ሶርያ ዝኾነ ፀሓፋይ ኣርባዕተ ግዜ ንኖበል መንሽን ዝተገብረሉ፣ ምስኡ እውን ኢንተርቪው ገይረ። ካልኦት እውን ብዙሓት ዓበይቲ ከም ሳዕዲ ዩሱፍ ዝበሃል ናይ ዕራቅ ፀሓፋይ ኣብ ዓዲ እንግሊዝ ሕጂ ብዝሓለፈ ዓመት ሞይቱ ማለት እዩ፣ ከብርሃሞ። ከምኡ ብዙሓት ኣጋጣሚታት ነይሮም፣ ናይ ብሓቂ ብቆፂረ ዘይውድኦም ኣጋጣሚታት ነይሮም። ያ። ያ፣ ድገርም፣ ማለት ኣብ ውሑዳት ሰባት ትሪኦ ከምዚ ናትካ ኣሎ። ኣብ ኩሉ ዓይነት ዓውዲ ክትኣቱ ትኽእል ኢኻ፣ ግን ክትበቅዕ ትኽእል ኢኻ። I hope so. እሱ ንኣብነት ኣነ ዝሪኦ ኣሎ ነጥቢ ናተይ ኣድናቆት እዩ። ክቐልል ይኽእል ይኸውን፣ ግን ብዛዕባ ፀብሒ ሲ ኣይክእልን እየ ሰሪሐ፣ ግን ይሓስብ ብዛዕባ ፀብሒ። ፀብሒ ሲ ፃዕዳ ሽጉርቲ ኣትያ ሲ ፃዕዳ ሽጉርቲ እያ ትጥዕም። ጉዕ ኣትያስ ጉዕ እያ ትጥዕም። ኮሚደረ ኮሚደረ እያ። ዋላ ተሓዊ ዋላ ትገለ ኣይቅይረን። ውህደት ፈጢረን ግን ፀብሒ ይፈጥራ። እዚኣ ዘምፃ ዘለኹ ምስላ ንዓኻ እያ ማለት እዩ ሓቢቢ። ኣብ ጋዜጠኝነት ዓውዲ ኣቲኻ እቲ ቴስት ናትካ ከየጥፋእኻ እቲ ብቕዓት ትወፅእ ማለት እዩ። ኣብ ናይ መፅሓፍ ዓለም ከምኡ ማለት እዩ። ኣብቲ ናይ ፖለቲካ ትንተና ከምኡ ማለት እዩ። ፐርሰናል ከም ሰብ ከዓኒ ኣዚኻ ርህሩህ፣ ጥዑም፣ ፈቃር፣ ወሃቢ ገለ። ሕጂ ብኡ እየ ዝምስለካ። ምናልባት እታ ፀብሒ ከይተጉድላ፣ በዚ ናተይ እየ ዝርእየካ ፀብሒ። Thank you so much. Thank you so much. ተበሊዓ ከዓ ጥዕና ትህብ ማለት። Thank you. ኩሉ ዓይነት ነናቱ ባህሪ ሒዙ ኣትዩ ፀብሒ ኮይኑ ወፂኡ ንበልዖ ማለት። ስለዚ ከምኡ እዩ እቲ ናትካ ኣብ ኩሉ ሲ ከም ፃዕዳ ሽጉርቲ ተዓዊትካ ትወፅእ፣ ከም ሽጉርቲ፣ ከም ጉዕ፣ ከም ገለ ማለት እዩ። እዚ ናይ መፅሓፍ ሪቪው ምግባር፣ ብዙሓት ሪቪወርስ ኣለዉ ኣነ ዝፈልጦም፣ ዝገርም ክእለት ክህልወካ ኣሎ። ሱቕ ኢልካ ኣይኮንካን መቸም ኣይኮነን። ብዛዕባ ፀብሒ ሪቪው ክትገብር እኮ እዩ ከቢድ ኣሎ ማሕበ። ናይ ቱርኪ ቴስት ፀብሒ ጥዒምካ፣ ናይ ሞሮኮ ጥዒምካ፣ ገለ ናይ ኣደይ ከዓ ጥዒምካ፣ ናይ ኣዴኻ ጥዒምካ ቴስት ሲ ናይ ኩስቶ ትብለሉ ሱቕ ኢልካ ኣይኮንካን ርእይቶ ትህብ ማለት እዩ። ሱቕ ቀሊል ዓውዲ ኣይኮነን፣ ግን ብዙሕ ስለ ዘሎ ብከምዚ ገይረ ክዓፅዎ እዚ ኣብኡ ከለና ክንነጥር ኢና። ኣስመራ፣ ጃልያ፣ ዕዳጋ ሓሙስ ጌርና ኣልጀርያ፣ ናብ ምስር ክንምለስ ኢና። እዚ ግዜ እዚ ኣይጠቀስኩን፣ ኣብ ሃገረ ግብፂ ከተማ ካይሮ ንነዊሕ ዝበለ ዓመታት ከዓ ተቐሚጥካ ኣለኻ ብስራሕ ምኽንያት ማለት እዩ። ንምንታይ ናብኡ ክእትወካ? ምስቲ ስራሕ ምዛ ክነዕለላ ዝፀናሕና ከይትሕወሰና ምእንታን፣ ከምኡ እውን መፅሓፍ ፅሒፍካ ኢኻ ማለት እዩ። ናይ መፅሓፍ ክነዕልል ስለ ዝፀናሕና ክሕውሳ ደልየ። እታ መፅሓፍ ዝፀሓፍካያ እውን ዝገርም እዩ እቲ ኣባጋግሳ ናይታ መፅሓፍ። በዚ ስራሕ ናይ ጋዜጠኝነት ብኡ ዝተተሓሓዘ ክትፅሕፍ ስለ ዘለካ፣ እዚታት ኩሉ ደሓን ንባዕሉ እዚ ናይ ኣረብ ራይዚንግ ዝነበረሉ እዋን ኣብኡ ነርካ መበገሲ እዚታት እስከ ወላ ዘክሮ ከለካ እዚታት ሓቢቢ ብጋዜጠኝነትን በዛ ናይዛ መፅሓፍ ነዕልለኒ ናይ ካይሮ ህይወት። ያ፣ ኦኬ፣ ታንክ ዩ። ታንክ ዩ ያሲን። ያ፣ መፅሓፍ፣ ክልተ መፅሓፍ ኣለዋኒ። እታ ቀዳመይቲ ብ2009 ኣብ ኣልጀርስ ኣውፅያ። እታ ካልኣይቲ 2011 ኣብ ካይሮ ኣውፅያ ማለት እዩ። እታ ቀዳመይቲ ብዛዕባ ሊትሬቸር ናይ ኤርትራ እያ ትዛረብ፣ ብዛዕባ ስነ ፅሑፍ ኣብ ኤርትራ ብዓረብ ዝተፃሕፈ ስነ ፅሑፍ ንዕኡ እትተርኽ እያ። ኢንቶሎጂ እያ። ኢንቶሎጂ ማለት እቶም ፀሓፍቲ ወይ እቶም ከም ኤግዛምፕል ነምፅኦም ሰባት ናቶም ብዛዕባኦም ሕፅር ዝበለ ታሪክ ህይወትን ኣመፃፅኦምን ከምኡ እውን እቲ ናቶም ፍርያት ብምጥቃስ፣ ሓንቲ ንዑ ትውክል ብዛዕባ ግጥሚ፣ ሾርት ስቶሪዝ፣ ከምኡ እውን ድርሰታት ትእክብ ንእሽተይ መፅሓፍ ሰሪሐ፣ መራያሶ ትብልዋ፣ ማለት ሚሮር ኦፍ ቮይስ ማለት እዩ፣ ወይ ድማ ናይ ድምፂ ምስትያት ማለት እዩ። እሳ ከም ምስትያት እየ ዘርእያ፣ ነቲ ናይ ኤርትራ ሊትሬቸር ብሕፅር ዝበለ ብንእሽ ዝበለ ትእክብ መፅሓፍ እያ ነይራ ማለት እዩ። ኣብ 2009። ድሕሪኡ ኣብ 2011 ካልኣይቲ መፅሓፍ ነይረ። እዛ ናይ ካልኣይቲ መፅሓፍ ኣጋጣሚ ኮይኑ ኣባል ካይሮ ብዙሕ መላለስ ነይረ፣ ካብ ኣልጀርያ ማለት እዩ። ብዙሕ ዝኸደን ፈረንሳ ካይሮ ነይረ። ኣብቲ ግዜ እቲ ኣብ ካይሮ እንከለኹ ኣጋጣሚ እቲ ዝነበረ ሃዋሁ ናይ ፖለቲካ ኣብ 2010 እቲ ታሽሙ መፂኡ ማለት እዩ። እቲ ሰውራዊ ዊንተር ሪቮሉሽን ናይ ፀረ እቲ ስርዓት ተላዒሉ፣ ብሸብሮ ተላዒሉ ማለት እዩ። ዴሞንስትሬሽን እንዳተገብረ ን18 መዓልቲ ቀፂሉ። 18 መዓልቲ ኣነ ኣብቲ ሜዳ ኣብቲ ስኩዌር ነይረ ማለት እዩ፣ ምስቶም ሰባት ከም ጋዜጠኛ መጠን ማለት እዩ። ንዕኡ ካቨር እንዳገበርኩ እንዳሰደድኩ ሪፖርት ገብር ነይረ። እታ መዓልቲ እቲ ስርዓት ዝተዓልወላ መዓልቲ ናይ ሲንክ ኣብ ወርሒ 2 ማለት እዩ። ዕለት 12 ወጋሕታ 13 ዝኸውን እቲ ፕሬዚደንት ስልጣኑ ኣረኪቡ ማለት እዩ። ሽዑ በቃ ተወዲኡ፣ እቲ ሰውራዊ ምዕባለ ኣብ ከምዚ በፂሑ ብሰላማዊ መንገዲ ስልጣን ክዕለቡ ተኻኢሉ ተባሂሉ። ሸዓ ፀሓፍኳ ናይ መጨረሻ ሪፖርት ነይራ። ንዓ ወዲኤ ብጣዕሚ ዕረፍቲ ክወስድ ይደሊ ነይረ። ንምንታይ 18 መዓልቲ ኣብ ፅርግያ ኢና ንሓድር ነርና ማለት ምስቲ ሰብ ኣብኡ። 18 መዓልቲ ሰብ ዝሞተሉ፣ ሰብ ዝተቐትለ እንዳረኣኻ፣ ኣብ ዝኾነ ግዜ ጥይት ዝተኮሰልካ ግዜ፣ ከም ሰብካ ዝበፅሓካ ጋዜጠኛ ኢላ እታ ጥይት ጋዜጠኛ ኣይትፈልጥን እያ ኖ። ንዝኾነ ሰብ ኣብ ዝኾነ ልዕሊ ሰብ ዝኾነ ሰብ ክትዓልብ ስለ ትኽእል ማለት እዩ። ሶ ዓብዪ ቻለንጅ እዩ ነይሩ። እሱ ምስ ሓለፈ ዕረፍቲ ክወስድ ብጣዕሚ ደሊ ነይረ። እቲ ዳይሬክተር ናተይ ደዊሉለይ፣ ከመይ ሓሊፉ ኩሉ ብለኒ፣ ፅቡቕ ይብሎ። ሽዑ ቴሌፎናት ተቆሪፁ ስለ ዝነበረ ሽዑ ተመሊሱ ማለት እዩ። ሶ እንታይ ትሓስብ ኣለኻ ብለኒ፣ ኣነ ዕረፍቲ ክወስድ ሓስብ ኣለኹ፣ ብጣዕሚ ዕረፍቲ የድልየኒ ኣሎ። ያ ኣነ እውን ከምኡ ብል፣ ዕረፍቲ ውሰድ፣ ግን ብኮንዲሽን እየ ዕረፍቲ ዝበካ ገለ ብለኒ። ከመይ እቲ ቅድሚ ኩነት ክህልዋ ኣለዎ ዕረፍቲ ክትወስድ? ኣነ ወርሒ ደሊ ኣለኹ ምስ በልኩ 2 ወርሒ ውሰድ ብለኒ። ኦኬ፣ እንታይ ኣብዘን 2 ወርሒ ሓደ መፅሓፍ ብዛዕባ እቲ ሰውራ ኣብኡ ዝነበረ፣ እቲ ሪቮሉሽን ኣብኡ ዝነበረ ብዛዕባኡ ትፅሕፍ፣ ኣመፃፅኡ፣ ኣበጋግስኡ፣ ከመይ ከም ዝጀመረ፣ መዓልታዊ ሪፖርት ናቱ ትፀሓፍካዮ ኣኪብካ ከም ብሓድሽ ኣናላይዝ ጌርካ ከመይ ከም ዝጀመረ፣ ቅድሚ 7 ዓመት እቲ ኣጀማምራ ናቱ ቅድሚ 7 ዓመት ከም ዝነበረ ገለ። ዋና ከማን ከምኡ ሓሳብ ነይርኒ ሓቂ ሓይሽ። ኦኬ ኢለ ናይ 2 ወርሒ ዕረፍቲ ወሲደ። ግን ንክገርመካ 2 ወርሒ ወሰድኩን። ኣብ ውሽጢ ሓደ ወርሒ ዕለት 13 ኢና ተዘራሪብና። ወርሒ 2 ዕለት 18 ወርሒ 3 ኣነ መፅሓፈይ ወዲአ እያ ነይረ ማለት እዩ። መፅሓፍ ማለት እዩ ተፃሒፋ ሰዲደሎም ኣብ ኣልጀርስ ትወፅእ ስለ ዝነበራ ኣልጀርስ ከይደ ማለት እዩ። ካብተን ቀዳሞት ሰለስተ መፃሕፍቲ ብዛዕባ ሰውራ ናይ ግብፂ ዝወፃ ሓንቲ ካብአን እታ ናተይ መፅሓፍ እያ ነይራ። ኣብ ወርሒ 3፣ መጨረሻ ወርሒ 3 ማርስ 2011 እታ መፅሓፍ ወፅያ ማለት እዩ። ካብ ሶክራት ዝበሃል ናይ ማሕተም ታሽሙ ማለት እዩ። ሶ ከም ዝመስል እታ ካልኣይቲ መፅሓፍ ከምዚኣ ወፅያ፣ እታ ቀዳመይቲ ድማ ምክንያት እያ ወፅያ። ዝገርም እዩ፣ ዝገርም ታሪክ እዩ ዘለካ ሓቢቢ። ከምቲ ዝበልካዮ ዕድለኛ ኢኻ፣ ብብቕዓት ብዓወት ብብልፅግና ብኩሉ ስለ ኣብ ቅድሚት ዘለካ ማለት እየ። እንታይ ድልየ ካብዘን ናይ መፅሓፍቲ ሕጂ ሲ መፅሓፍ እውን ሕጂ ሓደ ኣገዳሲ ንሓደ ሕብረተሰብ ንኣእምሮ ዝቕይር እዩ። እቶም ዝትነብሮም ዓለም ከዓ ብመፅሓፍቲ ዝኣምኑ፣ መፅሓፍቲ ብዙሕ ዘለዎም ሃገራት ኣንተ ወይ ጠቂስካዮም ብዙሕ ሰብ ኣፍልጦ የብሉን። ናይ በዓል ሲርያ መዓት መፅሓፍቲ ኣሎ ዝምስጥ፣ ናይ በዓል ፓለስቲን ኣሎ፣ መዓት ፊሎዞፈርስ ኣለዎም ገለ። ሕጂ እሱታት እንዳንበብካ መፂኻ ኢኻ ናትካ እውን መፅሓፍ ክትገብር በቂዕካ ኢኻ። ግን ነዚ ናትና ትግርኛ ዝዛረብ ቋንቋ ክበፅሖ ሲ ሓሳብ ኣለካ ዶ እዚ መፅሓፍትኻ? ያ፣ እቲ መፅሓፍቲ ናተይ ወይስ ኢን ጀነራል? ናትካ ናትካ ናትካ። ኦኬ፣ ይሓስብ እየ ኣነ ቅድሚ ሕጂ መፅሓፍ ክፅሕፍ ብትግርኛ ሓሲበ ነይረ እውን ይሓስብ እየ ሕጂ እውን። ቅድም እዚ ኣብ ርእሰይ ኣይነበረን። ሕጂ ሞር እንዳማዕበለ ኣብ ርእሰይ መፂኡ። ንምንታይ ኢልካ ሶሳይቲ ናትካ እውን ክትሰርሕ ስለ ዘለካ፣ ነቲ ብትግርኛ ዘንብብ እውን ክትበፅሕ ስለ ዘለካ ማለት እዩ። ክሳብ ሕጂ I don't know ዝተበገስኩሉ ነገር የለን። ግን ኣብ ምንታይ ይነጥፍ እሞ ኣብ ምትርጓም ማለት እዩ። ደስ ዝብለኒ ነገር ተሃልዩ ኣብ ኣርት ብፍላይ ናብ ትግርኛ ይትርጉሞ እየ። ምናልባሽ ሓንሳብ ሓንሳብ ኣብ ፌስቡክ የውርዶ። ንኣብነት ግጥምታት ናይ ማሕሙድ ደርዊሽ ዝብሎ ዝነበርኩ ፈለስጢናዊ ገጣማይ፣ ብዛዕባ ኣሪየል ሻሮን ብዛዕባኡ ተዛረበ ኢና ዘምፀናዮ። ናቱ ሕጂ ሓደ ክልተ ሰለስተ ዝኾና ግጥምታት ተርጊሞ ኣለኹ። ኣብ ፌስቡክ ናተይ የውርደን ማለት እዩ። ከምኡ እውን ገለ ደርፍታት፣ ገለ ፅሑፋት፣ ገለ ናይ ዞርባ ንኣብነት ንእሽተይ ክፋል ናይ ዞርባ ዘግሪክ ተርጊመ ነይረ። ካብ እንግሊሽ ናብ ታሽሙ ናብ ትግርኛ ማለት እዩ። ከምኡ ገይረ ብፍላይ ነቶም ናተይ ኣብቲ ፌስቡክ ናተይ ዘለዉ ፍረንድስ ከምኡ እውን ኣብቲ ካልእ ናይ ሶሻል ታሽሙ ዘለዉ ቻናላት ዘለዉ የብፅሐ። ንዕሩኽተይ ብዋትስኣፕ ንገለ እቶም ክከታተሎ ምሳይ ዝደልዮም ሰባት የብፅሕ እየ። ብፍላይ ኣርቲስትስ ኣለዉ ብጣዕሚ ንዓይ ቀረባ ዝኾኑ፣ ብጣዕሚ ንከምዚ ንክገብር ዝደፋፍኡኒ፣ ንክትርጉም ብጣዕሚ ዝደፋፍኡኒ፣ ብትግርኛ እውን ክፅሕፍ ፅሑፋት ዝደፋፍኡኒ ብዙሓት ኣለዉ። ንማልባሽ ሓደ ካብኦም ክጠቕሶ ዝደሊ ፍፁም በራኺ ፋጨ፣ ስነ ጥበበኛ ብጣዕሚ ካብቶም ንዓይ ፑሽ ዝገብሩኒ ኣብቲ ሶሳይቲ ናይ ብትግርኛ ዘንብብ ሰብ ክፈልጠካ ኣለዎ፣ ክተፅሕፈሉ ኣለካ፣ ክትርጉም ኣለካ ገለ ዝብሉኒ ኣብ ከምኡ ዝደፋፍኡኒ። ዝተርጎምክዎ ነገር እውን ኣንቢቡ ናቱ ፊድባክ ብቅልጡፍ ዝህበኒ ሓደ ካብኦም ፍፁም እዩ። ከምኡ እውን ብዙሓት ኣለዉ፣ ብዙሓት ኣዕሩኽተይ ኣለዉ። ሶ ይሓስብ እየ። እቲ ተፃሕፈ ቅድሚ ሕጂ ንምትርጓም ዘይኮነ ሓድሽ ከም መሰረቱ ብትግርኛ ዝፀሓፍ ፅሑፋት ክገብር ተስፋ ኣለኒ። ናይ ብሓቂ። ቀንዲ ጥራይ እቲ ግዜ እዩ። እወ፣ ናይ ብሓቂ ኣብ ኩሉ ዕዉት ኢኻ። እዚኣ ከዓ ሃጓፍ ኣላ ኮይኑ ይስምዐኒ። ምክንያቱ ንኣብነት ዋላ ኣብቲ ናትካ ባክግራውንድ ሕጂ እስኻ ድምር ውህላል ናይ ክልቲኡ ሕብረተሰባት ስለ ዝኾንካ መዓት ፀጋታት ኣለካ። ባህላይ ተረዲእኻ። ንኣብነት ሕጂ ኣብ ኣስመራ ተወሊዱ ወይ ከረን ወይ ገለ ንበል በይኑ እዩ፣ ኣብ በዓል መንደፈራ ዓዲ ቀይሕ በይኑ እዩ። ሶርስ ምንባብ ባህጊ ዘለዎስ ድሒሩ ተረኺቡስ ናይ እንግሊዝኛ ትርጉም መጻሕፍቲ እዩ ዝበዝሐ። ግን ኣብዚ ናይ እዞም ናይ ዓረብ ዓለም ከዓኒ መወከሲ ንባዕሎም ጻዕዱ እንዳተረጎሙ ተተርጊሙ እውን ዘንበብዎ ብዙሕ ልቦና ይርከብ እዩ ማለት እዩ። ሶ ሓደ ካብቶም ኣብኡ ዘለኻ ብቕዓት ናይ ቋንቋ ስለ ዘለካ ነዚ ክልቲኡ ሕብረተሰብ ክተራኽቦ ብጀካ እቲ ናትካ ተመክሮ ማለት እዩ። በዚ መሕፀነካ ኣብኡ ከለኹ ናብ ምንታይ ክንከይድ ሓቢቢ? ነዊሕ ስለ ዝኾነ ናትካ ዕላል ይፀቕጦ እየ ዘለኹ፣ ጥዒሙ ስለ ዝኾነ ማለት እዩ። Thank you. ከይድካ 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 መዓት ኢኻ ትኸይድ። ናትካ እግሪ ኣእምሮ እዩ፣ እቲ ኣእምሮ ናትካ ኣየዕርፍን እዩ። ኣብ ፊልም ዓውዲ ከዓ ረኺብናካ፣ ኣብኡ ከዓ ሳክሰስ ማለት እዩ። ስለዚ ማይ ክነስትየካ ኣለና፣ ምኽንያቱ እዛ ዓውዲ ከዓ ስፍሕ ስለ ዝበለ ሓባይብና ዝኾነ ከይትብሉ ማይ ኣስቲና ክንመልሶ ኢና። ካልእ ዓለም ኣሎ ክትሰምዕዎ ኢኹም። ከምዚ ብድሕረይ ዘሎ ናይ ፒራሚድ ሚስጢር ሓቢብና ክንግንፅሎ ኢና። ናብ ዝኾነ ከይትብሉ።